مزمور داويت معرف إسران حدن وأግዚአብሔር ንጉስ በኃይልኻ ይሕጐስ ብምድሓንካ ኸኽንደይ ኣዝዩ ዘይፍሳህ ትምኒት ልቡ ሂብካዮ ልማኖ ኸናፍሩን ኣይከላእካዮን ምስ በረኸት ሰናይ ተቐባቢልካዮ ኢኻ እሞ ኣብ ርእሱ ዘውዲ ጽሩይ ወርቂ ደፋእካሉ ህይወት ለመነካ ምንዋሕ ዕድመ ንሓዋሩ ንዘለኣለም ሃብካዮ ብሳላ ምድሓንካ ኽብሮ ዓብዪ እዩ ድንቅን ግርማን ድማ ወሰኽካዮ ንዘለኣለም ንበረኸት ጌርካዮ ኢኻ እሞ ኣብ ቅድሜኻ ብደስታ ሓጐስካዮ እቲ ንጉስ ብእግዚአብሔር ይእመን እዩ እሞ ብምሕረት እቲ ልዑል ከቶ ኣይክዘናብዓን እዩ ንጸላእትኻ ዘበሉ ኢድካ ክትረኽቦም እያ የማነይትኻ ነቶም ጸልኦኻ ክትረኽቦም እያ ምስ እትበጽሖምሲ ከም ርሱን እቶም ክትገብሮም ኢኻ እግዚኣብሔር ብቁጣዓኡ ኽውሕጦም ሓዊ ድማ ኽበልዖም እዩ ንፍሪኦም ካብ ምድሪ ንዘረኦም ካብ ማእከል ደቂ ሰብ ከተጥፍኦ ኢኻ ክፍኣት ሓሊኖምልካ እዮም እሞ ዘየስልጥዎ እከይ መኸሩ ዝባኖም ከተምልሶም ኢኻ እሞ ቀስትኻ ናብ ግንባሮም ኣቢልካ ከተዳሉ ኢኻ ወእግዚአብሔር ብሓይልኻ ልዕል በል ንስልጣንካ ክንዝምርን ክንውድስን ኢና